ድኻታት ማእከል ወንጌል እዮም ኢድና ንኽንዝርግሐሎም ትብዓት ፍቕሪ የድልየና። ርእሰ ሊቃነ ጳጳሳት ዓለም ልኽዕለተ ድኻታት ሎብ ዘበን ንራብዓይ ግዜኡ ኣብ ዝትዝክረሉ ቅዱስ ኣቦና ርእሰ ሊቃነ ጳጳሳት ፍራንቸስኮስ ሰንበት ዕለት 15 ሕዳር 2020 ዓ ም ኣብ ባዚሊካ ቅዱስ ጴጥሮስ ኣብ ዘዕርጎ መስዋእተ ቅዳሴ ሕግታት ክሕልው ጥራይ ዝስከፉ ንኣገልግሎት ካልኦት ግን ጠኒኖም ዘይኣት ክርስትያን ቅቡላት ኣይኮኑን እንክብሉ ንኣገልግሎት ኣሕዋትናን ኣሓትናን ምናዳኻ ድኻታት ትብዓት ፍቕርን ተወፋይነትን ከም ዘድሊ ገሊፆም። ኣብ ዕለቱ ዝቐረበ ቓል ወንጌል ካብ ወንጌል ማቴዎስ ምዕራፍ 25 ቁጥ 14 ዝተወስደ ኮይኑ ብዛዕባ ምሳሌ መክሊት ንነፍሲ ወከፍ ከከም ክእለቱ ንሓደ 10 ነቲ ኻልእ 5 ንሳልሳይ ከዓ ሓንቲ መክሊት ሂቡ ዝገሸ እሞ ጸብጻብ ምስ ገበሩ እቶም ክልተ ከከም ክእለቶም ዕፅፊ ንክኸስቡ እቲ በዓል ሓንቲ ግን ቀቢርዋ ነይሩ ከም ዘላታ ምርካቡ ዝገልጽ እቶም ክልተ ንዝለዓለ ሽመትን ክጽውዑ እቲ ሓደ ግን ከም ዝተወቕሰ ዘመልክት ነበረ። ቅዱስነቶም ካብ ዝቓል ኣምላኽ ዝተበጊሶም እግዚኣብሔር ኣቦ ንነፍሲ ወከፍና ሓደ ትዕድልቲ ከም ዝጽግወና ብምግላጽ ነፍሲ ወከፍና ኸዓ ነዚ ዝተዓደለና ኣፍሪና ኸነረክብ ሓላፍነትና ከም ዝኾነ ነዚ ስብከት እዚ ቕሪቦም። ቅዱስነቶም እዚ ዓብ ሰናይ ነገር ከም ዝኾነ ነዚ ዕብየት እዚ ዝገልጽካ እቲ ዋና ገንዘብ ዝኾነ እግዚኣብሔር ኣቦ ነቲ ገንዘቡ ንገዛእ ርእሱ ጥራይ ክሕዞ ኣይደለየን እኳ ድኣ ንኣገልግልቱ የወፍዮ ንነፍሲ ወከፍ ከዓ ከከም ክእለቱ ይዕድሎ። ሎምውን እንተኾነ ንዓና ንነፍሲ ወከፍና ዘዘኻኽረና ጉዳይ እንተልዩ ብዘይካ ጸጋ እግዚኣብሔር ዝጅመር ነገር የለን ዝግበር እውን የለን። ኩሉ ብጸጋ እግዚኣብሔር ዝጅመር። እዚ ጸጋ እዚ ከዓ ኣብ ኢድ ነፍሲ ወከፍና እግዚኣብሔር ዘቐመጦ ውህበት እዩ። ዓብዪ ሃብቲ ሒዝና ንጓዓዝ ኣለና። እንታይነት ናይዚ ሃብቲ እዚ ኣብ ትሕዝቶና ዘይኮነ ኣብ ምንነትና እዩ። እዛ ምንነት እዚኣ ኸዓ ኣብታ ኣብ ውሽጥና ዘላ ዝተዋህበትና ህይወት ጀሚርካ ክንኡ ዘየሎ እዝጊ ዝዓደለና ጽባቐ ተጠቓልል። ብኸመያዛ ጽባቐ እዚኣ እንተኢልና ንሕና ኩልና ብኣርኣያን ኣምሳልን እግዚኣብሔር ዝተፈጠርና ስለ ዝኾንና ነፍሲ ወከፍና ፍሉይ ፍጥረትን ኣብ ቅድሚ ዓይንቲ እግዚኣብሔርካ ክቡራት ኣብ ታሪኽ ተካእ ዘይብልና ንውልቅና ኢና። ነዚ ምዝካር ክሳብ ክንደይ ኣድላይ ምዃኑ ሕሰብ ብሉ። ብዙሕ ግዜ ብህይወትና እንተተመልከትና ክንዲ ነቲ ዘለና ጸጋ ንጥምት ኣብ ዝጐድሉና ንኣሽቱ ነገራት ነተኩር እሞ ዕሚም ክንብል ፀሓይ ተዓርበና። ስለዚ ኸስ ካብ እንተ ዝህልወኒ ከምዚ እንተ ዝኸውን ዝብል ፈተና ንህደም። ከምኡውን እዚ ጸገም እዚ እንተ ዘይከውን እዚ እንተ ዘይጋጥም ነይሩ ወይ እውን ኣብ ከባቢየይ ካባይ ዝሓሸ ሰባት እንተ ዝህሉ እናበልና ዕሚም ካብ ዘብል ፈተና ወፂና ንዘሎና ጸጋን ትዕድልትን ነስተውዕለሉ ኢሎም። እዘን ጸገማት እዚአን ይብሉ ቅዱስነቶም እዘን ጸገማት እዚአን ማለት እግዚኣብሔር ኣሚኑናስ ንነፍሲ ወከፍና ከከም ዓቕምና ንኽነፍርየሉ ክንደይ ሰናይ ነገር ከም ዝዓደለና ጽቡቕ ጌርና ንኸይንርኢ በዚ ኸዓ ንነፍስና ብዝምርዙ ዘይጠቕሙ ነገራት ተዓገይትና ግዜና ኸም ነጠፍእን ካልኦት ክገብርዎ ኣብ ምጽባይ ተዓኒድና ነቲ ንሕና ክፍጽሞ ዝተዓደለና እጃም ስራሕ ከም ንዝንግዕ ይገብሩና። ስለዚ ናብ ልብና ምልስ ኢልና እግዚኣብሔር ካባይ እንታይ ይጽበእ ኢልና እንተሓተትና ንገዛ ርእስና ዘይኮነ ከም ውህበት ንዝተቐበልና ህይወት ምእንቲ ኻልኦት ክንነብር ንኻልኦት ከም ውህበት ክነወፊ ኣለና ኢሎም። እቲ ቐንዲ መልእኽቲ ናይ ዕለቱ ወንጌል ከስ እቶም ኣገልገልቲ ዝተዋህቦም መክሊት ምፍራይ እዩ። እዚ ኸዓ ኣገልግሎት ምዃን እዩ ዝበሉ ቅዱስነቶም ነገልግሎት ኢልካ ዘይትነብሮ ህይወት ህይወት ኣይኮነን። ንህይወት ትርጉም ዝህቦ ኣገልግሎት እዩ። ኣገባብ ኣገልግሎት ከ ከመይ ኮኑ ይኸውኑ ኢሎም ሓቲቶም ባዕሎምን ክምልሱ ከምዚ ይብሉ። ኣብ ወንጌል ንፉዓት ኣገልገልቲ ዝበሃሉ ምንም ከይፍርሑ ጠኒኖም ዝሰርሑ እዮም። ንዘጋጠመ ሓደጋ ኩሉ ዝብድህ እዮም። እንታይ ኮን የጋጥመና ኢሎም ዝጭነቑን ዝጥንቀቑን ኣይኮኑን። እንታይ ደኣ ነታ ዝተቐበልዋ ኣብ ወፍሪ ዘውዕልዋ። ምኽንያቱ ኸዓ ሰናይ ነገር እንተዘይወዋፊርካዮ ይጠፍእ እዩ። በዚ ኸዓ ዕብየት ህይወት ክንደይ ከም ዝቖጠብና ዘይኮነ ክንደይ ከም ዘፍሬና ብምልካት ዝፍረት። ክንደይ ህዝቢ እዩ ሃብቲ እናኣከበ ህይወቱ ዝሓለፈ። እዚ ኸዓ ክንዲ ሰናይ ምግባር ሰናይ ናብራ ንገዛ ርእሶም ንኽነብሩ ክብሉ እዮም ሓሊፎም። ንድሌታት ጥራይ ክተማልእ ንስእነት ጽጉማት ከይረኣየት እትነብር ክሳብ ክንደይ ባዶሽ ዝኾነት ህይወት ምዃና ንፍለጥ። ውህበት እንተልና ንኻልኦት ንኽነወፍዮ ተዋሂብና። ቅዱስነቶም ኣተሓሒዞም ናብ ሕልናና ምልስ ኢልና ንምስትንታን ኣብዚ እዩ ኣሕዋተይን ኣሓተይን ንገዛእ ርእስና ኣነኸ ድልየታተይ ጥራይ ዶ ኽተል ወይስ ጸገም ንዘለዎም ጽጉማት እምልከት ኢልና ንሕልናና ንሕተትን ክብሉ ሕልና ነፍሶ ከፍኩሕኩሖም። ቅዱስነቶም ኣብ ምሳሌ ናይቶም እሙናት ኣገልግልቲ ምልስ ይብሉ እሞ
እቲ ምትእምማኖም ነቲ ዝተዋህቦም መክሊት ምንም ከይተወላወሉ ኣብ ወፍሪ ክውዕልዎ እንከለዉ ማዕረቲ ምትእምማኖም ከዓ ኩሎም ከከም ዓቕሞም ዕፅፊ ኸፍርዩ ምኽኣሎም ብሕጊ ወንጌል ከምኡ ከይገበርካ ምትእምማን ከም ዘየሎ የረጋግጸልና ኢሎ ኣብ ንቡር ህይወት ክርስትናና ምልስ ኢሎም ከዓ ሓደ ክርስትያን ኣብ ድፋዕ ምክልኻል ጥራይ ኣትዩ ንሕግታት ኣብ ምኽባርን ንትእዛዛ እግዚኣብሔር ኣብ ምክትታልን ተሓፂሩ ምርኣይ ዝሕዝን እዩ። ኣብ ህይወት ክርስትና ጌጋ ካብ ምግባር ምቁጣብን ምጥንቃቕን በይኑ እኹል ኣይኮነን። ንሰናይ ነገር ተበግሶ ምግቡሳት የደሊ፣ ሓደገኛን ኣጸጋምን እኳ እንተኾነ ንዝተዓደልካይ መክሊት ቀቢርካ ሕማቕ ካብ ምግባር ጥራይ ተቆጢብካ ምንባር እኹል ኣይኮነን። ስለ ዝኾነ ኸ እዩ ነቲ መክሊቱ ቐቢሩ ንዝነበረ ኣታሕሱም ኣገልጋሊ ኣታዘይእሙን ኣገልጋሊ ትብል ቅጽል ተዋህበቶ። ኣብነቱ ንዝኽተል ክርስትያን ሎሚ እውን ንዓና እዚኣ ስም እዚኣ ክትዋሃበና እያ፣ ኣታዘይእሙን ኣታሕሱም ክንበሃል ኢና። ምናልባት ድኻታት ዘጸግቡ ንዝመስለና ከምኡ ዘይኮነስ በንጻሩ ድኻታት ብፍቕሪ ከም ንህብትም ዝገብሩና ህያባት እግዚኣብሔር እዮም። ባዕሎም ህያባት እግዚኣብሔር ምዃኖም ንዘክር ኢሎም ኣብ ፍጻሜ ናይቲ ምሳሌ እቲ ጐይታ ነቲ ዘይእሙን ኣገልጋሊ በቲ ዝተዓደሎ ከፍሪ ዘይክእል ምዃኑ ምስ ፈለጠ ክገብሮ ዝነበሮ ካልእ ምርጫ ከም ዝነበሮ ይሕብሮ። ማለት ወለድ ንዝህብ ባንክ ክረክቦ እሞ ኣብ ምምላሱ ምስ ወለዱ ክቕበሎ ከም ዝኽእል ይገልጸሉ። እዚ ኸዓ ንዓናውን ብቐጥታ ስለ ዝምልከት ንዝተዓደለና ጸጋ ኣሌሊና ዝኣክል ጥንቃቂ ክንገብር እሞ ክነውፍሮ ይዕድመና። ከመይ ዘይናትካ ዘይናትካ እዩ። ስለዚ ተጠንቂቕካ ክትጥቀመሉን ኣብ ዕለት ጸብጻብ ምኽኑይ ጸብጻብ ንምቕራብ ክሕግዘና ይብሉ እሞ ትርጉም ሰባንካ ኸ መንኮን ይኾኑ ይብሉ። እዞም ንመክሊት ምስ ወለዱ ክመልሱ ዝኽእሉ ሰባንክ እንታወት ኮን ይኾኑ? እዚኦም ድኻታት እዮም። ነዚ ኣይትረስዑ፣ ንመክሊት ምስ ወለዱ ዝመልሱ ድኻታት ወንጌል እዮም። ብዘይካ ድኻታት ንወንጌል ክንርድኦ ኣይንኽእልን ኢና። ነቲ ብኩሉ ኩሉ ነገሩ ሃብታም ንጉስ እንከሎ ንርእሱ ኣትኪዩ ኢምንቲ ዝመረፀ ኢየሱስ ኣምሳሉን ወከልቱን ድኻታት እዮም። ድኻታት ከስ ህይወት ዘለዓለም የውሕሱና፣ በዚ ኸዓ ብፍቕሪ ከም ንህብትም ይገብሩና። ከመይ እቲ ክንቃለሶ ዘለና ዝዓበየ ድኽነት ብኩሉ ዘጥቃዓና ዘሎ ድኽነት ድኽነት ፍቕሪ ኢሎም ሎው ዘበን ኣብ ዝዝከር ዕለተ ድኻታት ከም መሪሕ ቃል ዝተመርፀት ቃል ኢድና ንድኻታት ንዘርግሕ ትብል ሓረግ እያ። ነዚ ሓረግ ብዝበለፀ ትገልጽ ክፍሊ ቅዱስ መጽሓፍ ከዓ ኣብ ናይ ዕለቱ ቀዳማይ ንባብ መጽሓፈ ጥበብ ንለባም ሰበይቲ መን ይረኽባ ኢሉ ካብ መለለይ ጠባያት ለባም ሰበይቲ ሓደ ከዓ ኢዳ ንድኻት ዝርግሕ ይብል። እዚ ንዘለካ ምስ ድኻታት ምክፋል መመሊስካ ከም እትህብትም ደኣ ይገብረካ እምበር ኣይጸግመካን እዩ ምስ በሉ ምናዳ ናብ ልደት ገጽና ኣብ ንጓዓዘሉ ዘለና እዋን ነዚ ጥበብ እዚ ክንጥቀመሉ ከምዝስዕብ ኢሎም ዘመነ በዓላት ዘመነ ልደት ይቀራረብ ኣሎ። ብዙሓት ሰባት ኣብዚ ወቕት እዚ ካብ ዝሓትዎ እንታይ ክዕድግ እየ ቢሎም ናብ ክንደይ ድኳናት ዘወን ይብሉ። እንተኾነ ኣብ ክንዲ እንታይ ክዕድግ እየ ምባል ነቲ ምእንታና ክብል ኣብ መብልዕ ማል ብድኽነት ዝተወልደ ኢየሱስ ንምምሳል ኣብዚ በዕላት ልደት ንድኻታት እንታይ ክህብ እየ ኢልና ንሕሰብ ኢሎ ብስነቶም ኣብ ምዝዛም ስብከት ዓለም ለኸ ዕለተ ድኻታት ነቶም ህይወቶም ከይበቐቑ ንድኻታት ብምውፋይ ኩሉ ኩሉ ጐይታ ዝዓደሎም ንድኻታት ዘወፍዩ ህይወቶም ከይተረፈ ናይ ዘመና እሙናት ኣገልገልቲ ልኡኻት ወንጌል ዘኪሮም ንኹሎም ኣመስጊኖም። ካብዚኦም ሓደ ይብሉ ቅዱስነቶም ካብዚኦም ሓደ ዝሓለፈ ወርሓት ኣብ ሃገረ ጣልያን ከተማ ኮሞ ንድኻታት ኣብ ምግልጋል ነውሕ ዝገበረ ንድኻታት መግቢ ክዕድል እንከሎ ዝተቐትለ ኣባ ሮቤርቶ ማልጀዚኒ ህያው ኣብነት ምዃኑ ኣዘኻኺዶም። ንኣባ ማልጀዚኒ እንታይ ደፋፍኦ እንተይልና ተዓዲሉ ኣብቶም ድኻታት ገጽታ ኢየሱስ ክርእኽ ኢሉ ስለ ዝኾነ ኸዓ ህይወቱ ንኣኦም ብምውፋይ ክሳብ መወዳእታ ስትንፋሱ ኣገልጊሉ ኣብ ኣገልግሎት እንከሎ ኸዓ ህይወቱ ኸፍ ኢሉ በዚ ኸዓ ንጹር ምስክርነት ወንጌል ሂብና። ናይ ዘረባ ናይ ቃላት ክርስትያን ጥራይ ኮይንና ኸይንተርፍ ጐይታ ጸግኡ ኽበና እሞ ብተግባር ከምቲ ኢየሱስ ዝደልዮ ብዙሕ ፍረ ኽንፈሪ ንለምን እንክብ